ሰላም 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 ንኩልኩም ተኸታተልቲ ናይ ዮና ፕሮዳክሽን፣ ከመይ ኣለኹም? ደሓን ዶ ኣለኹም? ጽቡቕ ዶ ኣለኹም? ከመይ ኣለኹም ኣታ? ግርም ግርም፣ ቋዕ ጽቡቕ ኣለኹም። ምሳኹም ዘለኹም እምበኣር ሓውኹም ዮናስ ዳንኤል እየ። ሎማዓንቲ ድማ እንታይ ኢና ሒዝናልኩም መጺና ዘለና? ብሓውና መርሃዊ ጠዓመ ካብ ካናዳ ካልጋሪ ዝተለኣኸትልና ግጥሚ ኣላ። ስለዚ ኣብ ዮና ፕሮዳክሽን ኣስምዑለይ ኢልና ናባኹም ከዓ ክነብላ ኢና ማለት እዩ። እታ ግጥሚ ከዓኒ ለባም የለን ድዩ ዝመክር እያ ትብል። እዛ ግጥሚ እዚኣ ንሓፍትና ንዮርዳኖስ ማለት እዩ፣ ኣብ ዩቲዩብ እንዳወፀት ብዛዕባ ናይ ሴክስ ከም ዝግበርዎን ከም ዝግበርዎን ከም ዝፍጠርዎን እንዳበለት ትዛረብ ዘላሲ ዓገብ በሉልና፣ እዚ ባህልና ኣይኮነን ኢሉ እዩ ጽሒፉ ናባና ሰዲድዋ ዘሎ። በዛ ኣጋጣሚ የቐንየልና መርሃዊ። ስለዚ ናብታ ግጥሚ ክነብለኩም። ለባም የለን ድዩ ዝመክር? ለባም የለን ድዩ ዝመክር? ትጋገ ከም ዘላ ዝሕብር። ንዑባ ተዛረቡ ለባማት፣ ምኸሩ ወፂእኹም ኣብ ቅርዓት። ስቕ ኢልና ንርኢ እንዳፀደፈት፣ ዓገብ ዘይንብል እንተቋረፀት። እንተተመልሰት ናብ ልባ፣ እንተገደፈቶ ክፋእ ዘረባ፣ ሓሲብክዮ ትኾኒ ንዝና፣ ግና ቀቲልክዮ ትባህልና፣ ጸይቕክዮም እውን መንእሰያትና። ኣየወ ትዛረብዮ ክኸፍእ ንኽትሰምዖ፣ ክትሓስቦ እኳ ጓዶ ኣይኮነን ክተውግዖ። ኣነ ግን ዝገርመኒ ናይቶም ዘጣቕዑ፣ ዕላል ከም ተሳእነ ጸይቂ የውግዑ፣ ተመሲጦም ሃሂሎም ይሰምዑ። ኣለውና እኮ ህፃውንቲ ቆልዑ፣ ዘይንደልዮም ሕማቕ ክሰምዑ። እዚ ናይ ጽባሕ ወለዶና እንታይ ኢና ንምህሮ ዘለና? ብዙሕ ጽቡቕ ክንምህር እንዳኸኣልና ንምንታይ ኢና ሕማቕ ንምህር ዘለና? እንታይ እዩ ወሪድዎ እዚ ሰብ ካብ ኣብ ጽቡቕ ኣብ ሕማቕ ዝእከብ? ኣብቲ ጽቡቕ ዝምህር ሰብ ወላ ሓደ ዘየለ ዝእከብ። በንጻሩ ኣብ ሕማቕ ዘረባ ዓለም ሙሉእ ተኣኪባ ክርኢ እንከለኹ ሽዑ እየ ፈሊጠ ኣብ ንቡር ከም ዘየለኹ። ንዑባ ንመለስ ህዝበይ ናብ ቀደምና፣ ናብቲ ናብራ ኣቦታትና ዝተጋገየ እንዳኣረምና፣ ናብቲ ናብራ ሓቂ፣ ናብራ ቀደም፣ ናብራ ጽድቂ ትብል ግጥሚ ሰዲድልና ጸኒሑ መርሃዊ ጠዓመ ሓውና፣ የቐንየልና። ስለዚ ኣሕዋት ኣብ ዮና ፕሮዳክሽን ሳብስክራይብ እንዳገበርኩም ሸር፣ ላይክ፣ ኮመንት ሓሳብኩም ግለጹ። ልዕሊ ኩሉ ከዓ ሳብስክራይብ እንዳገበርኩም ኣተባብዑና። ኣብዛ ቻነል እዚኣ ብብዙሕ መደባት ክንመፀኩም ኢና። ብሕጂ ንሰርሖ ስራሕታት ብዙሕ ስራሕት ኣለና፣ ከም ኮሜዲ መሰል። ኣብዚኣ ሓንቲ ነገር ክትርድዋ ዘላትኩም፣ እዛ ቻነል እዚኣ ንህዝብና መሃሪ እዩ ዝበልናዮ፣ ንህዝብና ዘይፈላሊ፣ ንህዝብና ዘተሓቋቁፍ፣ ናብ ፍቕሪ ዝመርሕ ኩሉ ኣሎ ዝበሃል ነገር ብዓቕምና ማለት እዩ እንዳሰራሕና ኣብ ዮና ፕሮዳክሽን ክነዳልወልኩም ኢና። ኣብ ቀረባ ግዜ እውን ብካልእ ኮሜዲ ክንመፀኩም ኢና። ሰላም ወሰናይ፣ ኣብ ዘለኹሞ ሰላም ቅነ።